ኣብ ህይወትካ ሽግራት ክደራረቡካ ይኽእሉ እዮም። ርእስኻ ክትድንን ኣብ ጀመርካሉ ድማ መሊሶም ክትጻዕኑካ እዮም። ምክንያቱ ከምቲ ዝወደቐት ኦምሲ ምሳር ይበዝሓ ዝበሃል ስለ ዝኾነ ኣይክእልኒ ኢልካ ኢድካ ኣብ ዝሃብካሉ ግዜ ድኖሞት ከንጸላልወካ እዩ። ንኸብቲ ቁሪ ዝሕዝወን ምስ ሰብሓ ዘይኮነስ ምስ ዓበራውን እዮም። ደመን እንዳመፀው ድማ ክሳብ ምኸድ ስእና ይገብርወን። ክሰብሓ ኣብ ጀመራሉ ግን ባዕሎም እዮም ዝረክፉ። ኣብ ህይወትካ እውን ነገራት ክንድዝፀንከሩ ይፀንክሩ ይኽእል እየ በል ይኽእል እየ ኣብ ዝበልካሉ እቲ ዓብ ፀገም ኮይኑ ዝረኣየካ ዘይከኣል ዝመስለካን ናብቲ ብራኸ ናትካ ሒዝካዮ ክትወፅእ ኢኻ። እቶም ኣብ ዕብራንካ ዝመንገዱ ብቐንዘኻ ዝሰወዱን ባዕሎም ክወድቂ እዮም። ነገራትካ ናይ ምቕያር ክእለት ኣለካ። ንስኻ ልዕሊቲ ተሓስቦ ኢኻ። ነቶም ጽባሕኻ ክዕንቅፉ ልምድታትካ ኣጽኒዖም ዝጻነተዩ ኢኻ ብዘይፈለጥዎ ጎደና ጽንሓዮም። Discard! Discard! Discard!